ቬርሶ እንታይ? ኩላትና ተረዲእካ ኣሎ ንፈልጣ። ንመለለይ ጾታዊ መንነት ዝዝውተር ኣብ ምንቅስቓስ LGBTQ+ ኣብ ሸይጣን ምስ ሰገዱ ሸማምን ንጎስጓስን ምውዕዋዕን ዘገልግል ጭርሖ እዩ። ከምዚ ኢሎም ይፍክሩ። ኣቕኒዖም ተረዲእካ፣ ንስኻ ኢኻ ተረዲእካ። ቬርሶ፣ ያኢ፣ ሕብረተሰብና ኣይፈልጦን እዩ ተባሂሉለይ ድዩ? እዚ ጋዕጋዕ ቃል ብእንግሊዝ እዩ ተጻሒፉ። ህዝብና ንርእሱ ከይተማሃረ ዘምሃረና እኮ። ወይኔ! በስመ አብ ወወልድ ወመንፈስ ቅዱስ። ከይተማሃረ ዘምሃረና እኮ ሸይጣውንቲ በብቋንቋኦም ክንሓንቆሉ እዩ። ትረፍ ደናቑር ምሁራን። ኣራይ ኮፈል ሓምርኹ እሲ ዳው። ጋዕ ቃል ብእንግሊዝ እዩ ተጻሒፉ። ህዝብና ንርእሱ ከይተማሃረ ዘምሃረና እኮ ሸይጣውንቲ በብቋንቋኦም ክንሓንቆሉ እዩ። ትረፍ ደና መንገዲ ስዑዲ ደኣ ሓሙስ ኣላ ድያ? ኣብ ላዕሊ ዓርቢ እንድዩ፣ ኣብዚ ረቡዕ። ደናቑር ምሁራት ዘየሽክዕዎ ሸባብ ኣለዋ ኤርትራ ክትፈልጡ። ቬርሶ ማለት ቬርሶ፣ embrace every side of you, be Verso, be you, Verso living, love without limits, Verso is freedom, Verso voices, every role matters, live Verso, explore all dimensions of love። እዚኣቶም እቶም ቀንዲ ጭርሖታትን ጥቕስታትን ናይዞም ዝገለጽናዮም ምንቅስቓስ ኮይኖም ዝበዝሑ ኣብ ኣፍሪቃ ዝመደበሮም ትካላት ንመነቓቕሕን መጎሳጎስን ዕላምኦም ዝጥቀሙሎም ቃላትን ሓረጋትን እዮም። ዋሓድገኒ ኣሎ እሞ ኣብ ሰማይ፣ ኣብ ሰማይ።